ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶሙናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት መንግስቲ ኤርትራ ዘካይዶ ዘሎ መግሃዝ ኩሉ ዓይነት መሰላት ደው ክሳብ ዘብል ብውድብ ሕቡራት ሃገራት ዝቖመት መርማሪት ጉጅለ ስርሓ ክትቅጽል ኣለዋ ክብል ሂማን ራይትስ ዎች ተሓሳሲቡ። እቲ ኣህጉራዊ ትካል ኣብ ስርዑ ዋዕላ ባይቶ ሰብኣዊ መሰላት ኣብ ዘቕረቦ መተሓሳሰቢ እቲ ባይቶ ንመንግስቲ ኤርትራ ከም ኣባል መቕባሉ መንግስቲ ኤርትራ ብጌጋ ተረዲእዎ ከም ዘሎ ኣፍሊጡ። ኣባል ባይቶ ሰብኣዊ መሰላት ምዃን ንኹሉ ሕግታትን መትከላትን እቲ ባይቶ ምቕባል ከም ዝኾነ ድሕሪ ምዝኽኻር እቲ ኣህጉራዊ ትካል እንተኾነ መንግስቲ ኤርትራ ነቲ ዘካይዶ ዘሎ መግሃዝ መሰላት ዓለም ከም ዘይረኣየቶ ወይ ከዓ ከም ዝደገፈቶ መሲሉ ይቐርብ ከም ዘሎ ገሊጹ። ኣብ ጀኔቫ ይካየድ ኣብ ዘሎ ዋዕላ ሰብኣዊ መሰላት ኤርትራ ሓንቲ ካብተን ቆላሕታት ተዋሂብዎን ዘሎ ሃገራት ኮይና ዋላ ድሕሪ ስምምዕ ሰላም ምስ ኢትዮጵያ እቲ መንግስቲ ኣብ ልዕሊ ዜጋታቱ ዘካይዶ ዘሎ ግፍዒ ብሰፊሑ ይቕጽሎ ከም ዘሎ ተገሊጹ እዩ። ኣብቲ ዋዕላ ዝሳተፉ ዘለዉ ኤርትራውያን ተጣበቕቲ መሰላት እውን ነዚ ኣብ ልዕሊ ህዝቢ ኤርትራ ዝፍጸም ዘሎ ምግሃዝ ኩሉ ዓይነት መሰላት መግለጺታትን መርትዖታትን ብምቕራብ ንተጋባእቲ መብርሂታት ሂቦም እዮም። ፍልይቲ ልእኽቲ ውድብ ሕቡራት ሃገራት ኣብ ኤርትራ ብወገና ነዚ ኣብ ዝሓለፈ መዓልትታት ኣብ ልዕሊ ኣመንቲ ዝተፈላለየ ሃይማኖታት ዝተወስደ ስጉምትን ምህጋር ትካላት ጥዕና ካቶሊካዊት ቤተ ክርስቲያንን ከም ኣብነት ብምጥቃስ ድሕሪ ስምምዕ ሰላም ምስ ኢትዮጵያ ኩሉ ጸገማት ህዝቢ ኤርትራ ክፍታሕ ኢሉ ከኣምን ንዝጸንሐ ዝበዝሐ ክፋል ማሕበረሰብ ዓለም ማይ ዓሚኹ ክተርፍ ከም ዝገበሮ ገሊጻ። ወኪል መንግስቲ ኤርትራ ከም ወትሩ ንኹሉ ዝቐረበ ክስታት ብምንጻግ ንመንግስቲ ኤርትራ ንምጽላም ዝተኣልመ ውዲት እዩ ክብል ምላሽ ይብሉ እዩ። ንመላእ ኣፍሪቃ ናይ ንግዲ ዞባ ንምዃም ስምምዕ ከይከተማ ካብ ዝጸንሐ ናይ መወዳእታ ክልተ ሃገራት በኒን ነቲ ዞባ ተጸንቢራቶ። ኮሚሽነር ንግዲ ሕብረት ኣፍሪቃ ኣብ ዘውፅኦ መግለጺ በኒን ኣባል ናጻ ናይ ንግዲ ዞባ ንምዃን ብወግዒ ዝፈረመት መበል 54 ኣፍሪቃዊት ሃገር ኮይና ኣላ ኢሉ። ናይጀርያ ኤርትራን በኒንን ብዘይ ዝኾነ መግለጺ ነቲ ሕብረት ከይተጸንበሮ ድሕሪ ምጽናሕ ናይጀርያ ስጋኣት ብሕታውያን ኣውፈርቲ ኣብ ግምት ብምእታው ተዳናጉያ ከም ዝጸንሐት ብምሕባር ክትፈርም እንከላ በኒን ግና ንምድን ጓያ ዛጊት መግለጺ ሃበትሉን። ኣብዚ እዋን እዚ ንመላእ ኣህጉር ኣፍሪቃ ዝጥርንፍ ናጻ ናይ ንግዲ ዞባ ዘይተጸንበረት ሃገር ኤርትራ ጥራይ ኮይና ኣላ። እቲ ዝምስረት ናጻ ናይ ንግዲ ዞባ ካብን ናብን ሃገራት ኣፍሪቃ ዝካየድ ንግዲ ስማዊ ወይ ከዓ ናጻ ካብ ቀረጽ ክኸውን እንከሎ ምንቅስቓስ ደቂ ሰብካ ብናጽነት ዝፈቅድ እዩ። ቅድሚ ሓደ ዓመት ኣብ ሩዋንዳ ወግዓዊ እማመቲ ናይ ንግዲ ዞባ ምስ ተገልጸ 44 ሃገራት ኣፍሪቃ ብኡንብየን ፈሪመን ኣሎ። እዚ ልዕሊ 2.5 ትሪልዮን ዶላር ሓፈሻዊ ሃገራዊ እቶት ማለት GDP ከንቀሳቕስ ትጽቢት ዝግበረሉ ናጻ ናይ ንግዲ ዞባ 90% ናጻ ምንቅስቓስ ኣቑሑ ክፈቅድ እንከሎ ተኣፋፊ ንዝበሎ 10% ከዓ ዝርርብ ክካየደሉ ምዃኑ ይግለጽ። ዘተ ሰላም ሱዳን ናብ ስምምዕ ኣብ ዝተበጽሓሉ ጽባሕ ክልተ ውድባት ነቲ ስምምዕ ከም ዘይተቐበሎ ኣፍሊጠን። ብሚኒሚናዊን ዓብደልዋሂድ ኣልኖርን ዝምራሓ ውድባት ኣብ መግለጺአን እዚ ተበፂሑ ዘሎ ስምምዕ ሰላም ነቲ ወተሃደራዊ ጉጅለ ኣብ ስልጣን ዝጸንሐሉ እዋን ንዝገበሮ ስምምዓት ዘይሓወሰ ብምዃኑ ድሌት ህዝቢ ሱዳን ክኸውን ኣይክእልን ኢለን። ወተሃደራዊ ቆንስል ሱዳን ብፍላይ ኣብዘን ዝሓለፋ 3 ዋርሕ ኣብ ኣቡዳቢን ካልኦት ኣብ ሱዳን ረብሓ ዘለውን ሃገራትን ተኸታታሊ ኣኼባታትን ስምምዓትን ከካየድ ከም ዝጸንሐ ዝፍለጥ እዩ። ብኢትዮጵያን ሕብረት ኣፍሪቃን ዝተማከለ ስምምዕ ሰላም 5 ካብ ክልቲኦም ወገናት ሓደ ከዓ ክልቲኦም ዝሰማምዕሉ ዘይሻራዊ ሰብ ክቐውም ኣብ ዝብል እማመ ስምምዕ ብምግባር ብዓርቢ 5 ሓምለ ከም ዝተፈራረሙ ይፍለጥ። እቲ ስምምዕ ብተወሳኺ ነስታት 3 ዓመት ዝጸንሕ ናይ መሰጋገር መንግስቲ ን21 ኣዋርሕ ብወተሃደራዊ ቆንስል ክምራሕ ን18 ኣዋርሕ ከዓ ሓይሊ ንናጽነትን ለውጥን ክመርሖ ዝብል ይርከቦ። ነዚ ስምምዓት እዚ ዝቃወሙ ዘለዉ ወገናት ኣብ ዝህብዎ ዘለዉ መግለጺታት ሚሊሻ ጃንጃዊድ ኣካል ናይቲ መሰጋገር መንግስቲ ክኸውን ኣይግባእን ብምባል ብቕትለት ኣማይት ሱዳናውያን ሰላማውያን ሰባት ዝሕተት ምዃኑ ዘኻኺሮም። እቲ ንኣዋርሕ ናይ ሓባር ነጥቢ ምብጻሕ ተሳኢንዎ ዝጸንሐ ንቤት ምኽሪ ዝምልከት ጉዳይ ድሕሪ 3 ዋርሕ ኣብ ዝጅምር ዘተ ክረኣይ ምዃኑ ይግለጽ። ከም ዝፍለጥ ወተሃደራዊ ጉጅለ 67% ናይቲ ቤት ምኽሪ ወናብር ክውንን እዩ ዝጠልብ ዘሎ። ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ።
ኣብ ናይ ሶኒ ፍጻሜታት ኤርትራውያን ዝርከብዎ መዳጎን ማዓስከራት ስደተኛታት ሊብያ ክዕጾ መንግስቲ ሃገር ይዘራርበሉ ከም ዘሎ ተገሊጹ። ማዕከናት ዜና ካብቲ ሃገር ኣብ ዘርግሖ ሓበሬታ ድሕርቲ ህይወት ልዕሊ 60 ስደተኛታት ዝቐዘፈ መጥቃዕቲ መንግስቲ ሊብያ ሓላፍነቱ ከውርድ ስለ ዝደለየ ነዚ ስጉምቲ እዚ ክወስድ ይግደድ ከም ዘሎ ኣፍሊጠን። ኣቐዲሙ ከም ዝተሓበረ ኣብ መዳጎን ማዓስከርን ከለው ብዝተፈጸሞም ደብዳብ እቶም ብህይወት ዝደሓኑ ካብቲ ከባቢ ከምልጡ ኣብ ዝፈተኑሉ በተመልከተለይ ብጥኢት ይደኑ ከም ዝነበሩ ናይ ዓይኒ መሰኻክር ገሊጾም እዮም። ኣብዚ ኣብ ዝተፈላለየ ከባቢታት ሊብያ ዝርከቡ ኤርትራውያን ስደተኛታት ንነዊሕ እዋን ናይ ርዱና ጻውዒት ከቕርቡ ጸኒሖም እዮም። ኣብ ማዓስከር ታጁራ ዝርከቡ ኤርትራውያን ኣብ ዝሃብዎ ሓበሬታ ውግእ ሓድሕድ ሊብያ ገና ይቕጽል ብምህላው ካብ መጥቃዕቲ ከቢድ ብረት ንምምላጥ ኣብ ቀጽርቲ ማዓስከር ክሓድሩ ጀሚሮም ከም ዘለው ገሊጾም። ንሳቶም ብተወሳኺ ብህጡጽ ናብ ውሑስ ቦታ ክገዕዙ ብዓቢኡ ከዓ ናብ ሳልሰይቲ ሃገር ክጣየሱ ብምጥላብ ናይ መግቢ ምሕሳም ኣድማ ጀሚሮም ከም ዘለው ኣፍሊጦም። እዞም ልዕሊ 3800 ዝኾኑ ኣብ ሊብያ ኣብ መዳጎን ማዓስከራት ተቐይዶም ዘለው ስደተኛታት ዝበዝሑ ዜጋታት ኤርትራ፣ ሱዳን፣ ሶማልያን ኢትዮጵያን ምዃኖም ተጸዋዒ ስደተኛታት የመልክት። መንግስቲ ሊብያ ነዚ መዳጎን ማዓስከራት ድሕሪ ምዕጻው እቶም ስደተኛታት ናብ ፍቐዱ ፋሕ ምስ በሉ ሓገዝ ንምሃቦም ኣዝዩ ኣጸጋሚ ከም ዝኸውን ተጸዋዒ ስደተኛታት የመልክት። እንተኾነ ስደተኛታት ተቐይዶምሉ ዘለው መዳጎኒ ምስ ወተሃደራዊ ማዓስከራትን መኽዘን ኣጽዋራትን ዝተቐራረበ ምስ ምዃኑ ውሕስነት ኣብ ዘለዎ ቦታ እንተዘይጊዒዞም ግዳያት ደብዳብ ካብ ምዃን ከም ዘየምልጡ ይግለጽ። ንወተሃደራዊ ጉጅለ ሱዳን ዝመርሕ ዘሎ ዓብደልፈታሕ አልቡርሃን ኣብ ዘተ ሰላምን ዝተፈረመ ስምምዕን ከተግብር ድሉ ከም ዘሎ ገሊጹ። አልቡርሃን ብቐዳም 6 ሓምለን ህዝቢ ሱዳን ኣብ ዘስምዖ መደረ ኣብ ዝኽካየድ ዝቐነየ ዘተ ሰዓርን ተሰዓርን ከም ዘየለ ድሕሪ ምብራህ ሱዳን ናይ ኩሎም ዜጋታታ ምዃና ገሊጹ። ንሱም መደርኡ ምስ ሓይሊ ናጽነትን ለውጥን ብሓባር ክሰርሕ ድልውነቱ ብምግላጽ ሱዳን እታ ዜጋታታ ዝምነይዋ ናይ ናጽነት ዲሞክራሲን ፍትሕን ሃገር ክትከውን ክንጽዕሪና ኢሉ። ንኣስታት 3 ዓመት ዝጸንሕ ናይ መሰጋገሪ መንግስቲ ሱዳን ኣብ ክልተ እብረ ተመቒሉ ክልቲኦም ወገናት በብተራ ክመርሕዎዮም ተሰማሚዖም። እንተኾነ ንምቋም ቤት ምኽሪ ብዝምልከት ዝግበር ዘተ ገና ድሕሪ 3 ዋርሕ ስለ ዝጅምር ኩነታት ሱዳን ሙሉእ ብምሉእ ፍታሕ ረኺቡ ምባል ኣጸጋሚ ምዃኑ ተንተንቲ ፖለቲካ የመልክቱ። አልሑቲ ናይ የመን ኣብ ልዕሊ ስዑድ ዓረብ መጠነ ሰፊሕ መጥቃዕቲ ክካይድ ምዃኑ ገሊጹ። ብርጋደር ጀነራል ያሕያ ሳሪ ኣብ ዝሃቦ ጋዜጣዊ ዋዕላ እቲ መጥቃዕቲ ድሮ ብሰብ ኣልቦ ነፈርቲ ተጀሚሩ ከም ዘሎ ድሕሪ ምግላጽ ውጽኢቱ ኣብ ማዕርፎ ነፈርቲ ጂዛን ናይ ስዑድ ክረአ ጀሚሩ ከም ዘሎ ሓቢሩ። ንሱ ብተወሳኺ ቀንዲ ዕላማቲ ብሰብ ኣልቦ ነፈርቲ ዝካየድ ደብዳብ ስዑድ ዓረብን መሻርክታን ኣብ ልዕሊ ህዝቢ የመን ዝኣወጀኦ ኩናት ግብረ መልሲ ንምሃብ ይኽብል ገሊጹ። ብኻልእ ወገን አልሑቲ ብዘካየዶ ናይ ከቢድ ብረት መጥቃዕቲ ብውሕዱ 10 ወተሃደራት የመን ክቕተሉ ከለው ብርክት ዝበሉ ከዓ ከም ዝቆሰሉ ሽንህዋ ንምንጭታቱ ብምጥቃስ ካብ ከተማ ሑዴይዳ ሓቢሩ። ኣብቲ ብቐዳም 6 ሓምለ ዝተኻየደ ደብዳብ ኣብ ውሽጢ የመን ዝተሰርሐ ባሊስቲካዊ ሚሳይላት ከም ዝተተኮሰ ይግለጽ። ብስዑዲ ዝምራሕ ልፍንቲ ሃገራት ዓረብ ወገኑ ኣብ ሑዴይዳ ብዘካየዶ መጥቃዕቲ ብርክት ዝበሉ ህፃናትን ደቂ ኣንስትዮን ብፎኪስን ከቢድን ቆሲሎም ከም ዘለው ካብ ሆስፒታላት እቲ ሃገር ዝተረኽበ ሓበሬታ ይረድእ። ካብ ኩናት ሓድሕድ ዘምለጠ ህዝቢ የመን ብተላባዒ ሕማማትን ዓጽቦን ይሳቐ ከም ዘሎ ብተደጋጋሚ ክግለጽ ጸኒሕዮ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶሉስ ፍጻሜታት ስርዓተ ትምህርቲ ኤርትራ ብኸቢድ ተሃሲሉ ዘሎ እዋን ኮሌጅ ዓዲ ቀይሕ ገለ ዲፓርትመንታት ክዓጽ ምዃኑ ምንጭታት ሬድዮ ኤረና ሓቢሮም። እዞም ከም ኢንተርናሽናል ሪሌሽንን ፖለቲካል ሳይንስን ዝኣመሰሉ ዲፓርትመንታት ክዕጸውሉ ዝተመደበሉ ምኽንያት ንተምሃሮ ብወግዒ እኳ እንተዘይተነግረ ሓደስቲ ተምሃሮ ምቕባል ግና ደው ኣቢሎም ከም ዘለው ተፈሊጡ። 4ይ ዓመት ተምሃሮ ጥራይ ሒዙ ተሪፉ ዘሎ ናይ ጆርናሊዝም ዲፓርትመንት እውን ሒዝዎም ዘሎ ተምሃሮ ምስ ተመረቐ ደው ክብል መደብ ወፂዎ ከም ዘሎ ምንጭታትና ብተወሳኺ መልኪቶም። እዚ ብላዕለዋይ ቦርድ ከም ዝተወሰነ ዝንገረሉ ዘሎ ውሳኔ ኣብ መጀመርያ ዓመት ዝወሃብ ሓፈሻዊ መእተዊ ናይ ፖለቲካል ሳይንስን ኢንተርናሽናል ሪሌሽንስን ማለት 101 ኮርሳት እውን ካብ ዝመጽእ ዘሎ ዓመተ ትምህርቲ ደው ክብል ከም ዝተወሰነ ተፈሊጡ። ኣብ ውሽጥን ወፃእን ብዝርከቡ ኤርትራውያን እናተጓሃረ ዝመጽእ ዘሎ ሓድሽ ፖለቲካዊ ሃዋህው ብፍላይ ኣብ ተምሃሮ ከቢድ ጽልዋሕ ዲሩ ብምህላው መንእሰያት መሰረታዊ ፍልጦ ፖለቲካን ኣህጉራዊ ርክባትን ከየዋህልሉ ኮነ ኢልካ ዝተገብረ ይኽብሉ ነዚ ሓበሬታ ዝለኣኹ ምንጭታት የመልክቱ።
ሚኒስትር ምክልኻል ኢትዮጵያ ኣብ ልዕሊ ገለ ውልቀ ሰባትን ትካላት ሚድያን ክሲ ክምስርት ምዃኑ ተገሊጹ። ካብ ሚኒስትር ምክልኻል ኢትዮጵያ ሜጀር ጀነራል መሐመድ ተሰማ ብ7 ሐምለ ዝሃቦ ጋዜጣዊ መግለጺ ኣብ መንጎ ህዝብን ሰራዊትን ቅርሕንቲ ክፍጠር ንዝጎስጎሱን ሓቅነት ዘይብሉ ሓበሬታ ከም መሓላልፉን ዝጸንሑን ትካላት ሚድያን ውልቀ ሰባትን ወግዓዊ ክሲ ክምስርተሎም ምድላዋት ወዲዩ ከም ዘሎ መልኪቱ። እቲ ሜጀር ጀነራል ኣብ መግለጺኡ ኣብዚ እዋን እዚ ቀንዲ ዕላማ ሰራዊት ሃገር ስርዓተ ሕጊ ምኽባር ምዃኑ ሓቢሩ። ሰራዊት ኢትዮጵያ ኣብ እዋን ፈተነ ዕልዋን ቅትለት ላዕለዎት ሰበስልጣናትን ንዝተፈጥረ ኩነታት ኣብ ምርግጋእ ዕዙዝ ተራ ምጽዋቱ ዘዘኻኸረ ሜጀር ጀነራል መሐመድ ኣብቲ ፍጻሜ ኢድ ንዝነበሮም ኣብ ምቕራም እውን ምስ ዝምልከቶም ትካላት ብምትሕብባር ከም ዝሰርሐ መልኪቱ። ሚኒስትር ምክልኻል ኢትዮጵያ ነዞም ስም ሰራዊት ንምጥፋእን ምስ ህዝቢ ንኽከሓሓር ዝጎስጎስን ዝበሎም ትካላት ሚድያን ውልቀ ሰባትን ንምኽሳስ እኹል መርትዖታት ኣኪቡ ከም ዘሎ ይገልጽ። እንተኾነ እዞም ክኽሰሱ ተባሂሎም ዘለዉ ንመንነቶም ዝምልከት ዝርዝር ሓበሬታ ኣይሃበን ዘሎ። ኣብ ደቡብ ሱዳን 7 ሚልዮን ዝኾኑ ሰባት ከቢድ ሓደጋ ጥሜታን ጽላሊዎም ከም ዘሎ ተገሊጹ። ኣብቲ ሃገር ዝነጥፍ ቆንስል ስደተኛታት ኖርዌይ ኣብ ዘመሓላለፎ ናይ መተሓሳሰቢ መልእኽቲ ውግእ ሓድሕድ ዘካይዱ ዘለዉ ኩሎም ወገናት ጊዜያዊ ተኽሲ ደው ናይ ምባል ስምምዕ ኣናዊሖም ህዝቢ ህጹጽ ረድኤት ዝረኽበሉ መገዲ እንተዘይተጣጢሑ ኣብቲ ሃገር ዘስካሕክሕ ጥሜትን ዓጸቦን ህዝቢ ክህልቕ ምዃኑ ፍሊጡ። ንናጽነቱ ነዊሕ ዓመታት ዝተቓለሰ ህዝቢ ደቡብ ሱዳን ኣብ 2011 ናጽነቱ ረኺቡ ከይዕረፈ ዳግማይ ኣንጻር ድኽነትን ጥሜትን ይቃለስ ከም ዘሎ ዝሓበረቲ በርጌሳዊ ትካል ብሰብ ሰርሑ ጥሜት ክሳቐይ ከም ዘይግባእ ኣዘኻኺሩ። ካብ ጽባሕ ናጽነታት ሒዙ ዝጀመረ ናይ ስልጣን ቁርቁስ ዘበገሶ ኩናት ሓድሕድ ደቡብ ሱዳን ብሚልዮናት ዝቝጸሩ ዜጋታት ሃገር ካብ ቤት ንብረቶም ከም ዝዘናብሉ ገይሩ እዩ። ካብዞም ሓደጋ ጥሜት አንጽላሊዎም ዘሎ ሰባት ቶም 860,000 ትሕቲ ዕድመ ህጻናት እዮም። ልዕሊ 1.9 ሚልዮን ደቡብ ሱዳናውያን ቤት ንብረቶም ገዲፎም ኣብ ውሽጢ ሃገሮም ዝተመዛበሉ ክኾኑ እንከለዉ 2.3 ሚልዮን ከዓ ኣብ ዩጋንዳን ኢትዮጵያን ማዓስከራት ስደተኛታት ከም ዝርከቡ መዛግብቲ ተጸዋዒ ስደተኛታት ውድብ ሕቡራት ሃገራት የመልክቱ። هذه إذاعة إرنا مس راديو إرنا يخم زلكم تخبركم سمعتنا زي سمونا في التعميتاتيو أمنا يروبع في التعميتات إسرائيل أب إثيوبيان سرح زلو زعبي ديغا أنا أير مكلخال تقومالا تباهيلو نزوات حبريتا منقص إسرائيل نقالو تامنلاش هيبولو معكنات زينا إسرائيل نوتهدراوين منشتات بمتقاس هبزرقحو حبريتا أتهاجر زخونا نوتهدراو مكلخال مدبا إثيوبيا خمزي بالله حبيران ኣብቲ ብሰንበት 7 ሐምለ ዝወጽ ሓበሬታ እስራኤል ንኢትዮጵያ ወተሃደራዊ ድጋፍ ብምሃብ ምስ ግብፂ ዘለዋ ዝምድና ከተሻሕክሮ ከም ዘይትደሊ የመልክት። ኣቀድሞ ኣቢሉ ፕሬዚደንት ግብፂ ዓብደልፈታሕ አልሲሲ እስራኤል ንናይ ኢትዮጵያ ዝዓበየ ዲጋ ናይ ኣየር ምክልኻል ካብ ምህናፅ ደው ተብለሉ መንገዲ ንምንዳይ ጽዑቕ ዝርርብ ክካይድ ከም ዝቐነየ ዝገልጽ ዜና ብወገን ግብፂ ክቃላሕ ቀኒዩ። ከም ዝፍለጥ ኢትዮጵያ ብሰንኪ እተሃንጾ ዘላ ዲጋ ብተደጋጋሚ እዋን ምስ ግብፂ ኣብ ምስሓብ ኣተያ። بخال وجن أب إثيوبيا بمقنن كعدل تسنحة إلكتريكا وتسعات دو كم زبالة مينستر هابتماين إلكتريكن تهاجر قاليتو بسنكي واحد زناب دقاتات إثيوبيا أخل ماي بزي معقارن أقات إمونو تسنحة قرب ساعات أبز أوانزي نامنو ورس لستملسة بب إبرا نستوسن ساعتاتن كوابيتاتن كوهاب تسنحة أقل قلوت إلكتريك نامنو ور تملسو اللخبل كان مينستر هابتماين إلكتريكن إنجينر سلاشبك ألا أبزهابو غازيت أو مجلتي أملكتو انتخونا نتكالاتن عبيت فابريكاتاتن زعدل أقلقلوت إلكتريك نزمت 15 معلتات 500 كاب طلباتهم ليتا 15 حدك 7 وقح تخا ملؤ بملو أقلقلوت رخبو مخانوم إقلات نهزباوي إن عباء الجراز مرحو تقاومتو دباتن برقي سوين محبراتن أبتهاجر ناتس بريزدنتاو مرج أخكايد تسويعهم برقي سوين محبرات الجريا بقدام 6 حملة أبزكايدو على حزب الجريا نو تفليقا كبسلت أنو زاليو مرحتو بعلوخ مرس لزدليو دحر مبال أوش إشد الشوارح بريزدنتاو مرج أخكايد تسويعهم دحرم إلاي بو تفليقا جزياوي منقست الجريا أبزي حزنيو زلنا ورحيو مرج أخكايد مديبو نيرو انتخونا نمرحنت نفسهم زحات أيوتو دادرتي بقعتي بلو من تبايلوم كم مسرح من رجاس لستقلفو أتم الرجاء كنا وحكم زخاليوم سبسلتان تهاجر زقالتو جزياوي بريزدنت عبد القادر بن صلاح أبز حلف سمون هاجراو على خكايد متصوعو يذكر
እንተኾነ ኣብ ዝወደቐ ስርዓት ሰበስልጣን ዝነበሩ ውልቀ ሰባት ገና ኣብ ስልጣን ስለ ዘለዉ ብገበን ዝሕተቱ ምቕያድ ቀሊል መስርሕ ከም ዘይከውን ይግመት። ብኻልእ ወገን ኣማኻሪ ፕሬዚደንት ነበር ሰኔተር ጃመስ ዓበስ ብብልሽውናን ምጥፋእን ተኸሲሱ ኣብ ትሕቲ ቀይዲ ኣትዩ። እቲ ላዕለዋይ በዓል ስልጣን ዘይሕጋዊ ውዕላት ምፍራም፣ ገንዘብ ህዝቢ ምጥፋእ፣ መንግስታዊ ዶኩመንታት ምስናዕ ወዘተ ዝብሉ ክስታት ተመስሪትወዩ ተቐይዱ ዘሎ። ኣብ ወርሒ ለካቲት ጀመረ ህዝባዊ ናዕባ ኣልጀርያ ንቡተፍሊቃ ድሕሪ ካብ ስልጣን ምእላዩ ሓለቓ ስታፍ ሰራዊት ተሃገር ኣሕመድ ጋይድ ሳላሕ ንኹሎምቶም ኣብ ዝሓለፈ ስርዓት ብገበን ዝተቆማጥዑ ሰበስልጣናት ናብ ፍርዲ ክቐርቦም ምዃኑ ቃል ምእታው ይዝከር። ሓይልን ናጽነትን ለውጥን ሱዳን ምስ መላፍንቱ ዕጡቕ ሰራዊት ሱዳን ርክብ ንምክያድ ናብ ከተማ ኣዲስ ኣበባ ኣምሪሑ። ኣብቲ ርክብ ንምስታፍ ብሚኒሚናዊ ዝምራሕ ጉጅለ ልኡኽውን ናብታ ከተማ ኣትዩ ከም ዘሎ ተገሊጹ። ኣብቲ ርክብ ብዛዕባ እቲ ተበፂሑ ዘሎ ስምምዕ ሰላም ምስ ወተሃደራዊ ጉጅለ ዝርርብ ከካይደሉ ኣብ ርእሲ ምዃኑ ወግዓዊ ስነ ስርዓት መፍራም እውን ክካየድ እዩ። እቲ ኣብ ዝቕጽል መዓልታት ዝካየድ ርክብ ዕጡቓት ተቃውምቲ ሱዳን ኣብቲ ናይ መሰጋገሪ መንግስቲ ዝሳተፍሉ መንገዲ ንምንዳይ ከምኡውን ቅድሚ ናይ መሰጋገሪ መንግስቲ ንምስራቱ ዝቐውም ካቢነ ዘተ ክካየደሉ እዩ። ካብ ከተማ ካርቱም ዝመሓላለፍ ዘሎ ዜና ከም ዝነጽሮ ናይ መሰጋገሪ መንግስቲ ንምቋም ዝቐርብ ኣፈናዊ እማመ ዛጊት ኣይተዛዘመን ዘሎ። እቲ ንዝሓለፈ ሶኒክ ክቐርብ መደብ ተታሒዙሉ ዝነበረ እማመ ኣብ ዝተወድኣሉ ናብ ሓስቲ ሰላም ማለት ሕብረት ኣፍሪቃን ኢትዮጵያን ክርከብ እዩ። ማሕበር ሞያውያን ሱዳን ነዚ ምስ ስልጣን ሒዙ ዘሎ ወተሃደራዊ ጉጅለ ተበፂሑ ዘሎ ስምዕ ንህዝቢ ንምፍላጥ ኣብ መላእቲ ሃገር ጎስጓስ ጀሚሩ ከም ዘሎ ካብ ካርቱም ዝተፈነወ ዜና የነጽር። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሐሙስ ፍጻሜታት መንግስቲ ኤርትራ ባህጉራዊ ናጻ ናይ ንግዲ ዞባ ኣፍሪቃ ዘይተጸንበረሉ ምኽንያት መግለጺ ሂቦ። መንግስቲ ኤርትራ ብኣብ ሕብረት ኣፍሪቃ ዝርከብ ወኪሉ ቢሉ ብዛሃቦ መግለጺ ነቲ ዝቐውም ናጻ ናይ ንግዲ ዞባ ብመትከል ከም ዝሰማማዕሉ እንተኾነ ግና ዝያዳ መብርሂ ከም ዘድልዮ ፍሊጡ። ኣምባሳደር ኣርያ ደስታ ብዛሃቦ ቃል ኤርትራ ነዚ ንመላእ ኣፍሪቃ ዝሓቁፍ ናጻ ናይ ንግዲ ዞባ ዘይፈረመት እንኳ ሃገር ምዃና ከም ዝርዳእ ድሕሪ ምግላጽ ወከልቲ ሕብረት ኣፍሪቃ ናብ ኤርትራ ብምኻድ ምስ ዝምልከቶም ኣካላት ክዘራረቡ ጸዊዑ። እዚ ኣምባሳደር ከም ዝምባሉ ዝኾነ ውሳኔ ካብ ፕሬዚደንት ኢሳያስ ብዘይምቕባሉ ግዜ ንምዕዳግ ጥራዩ ክኸውን ዝኽእል ዝበሉ ዲፕሎማስያውያን ምንጭታት መብርሂ ዝሓተታ ሃገራት ኣቐዲመን ኣፍሊጠን መንባረን ኣመልኪቶም። እዚኦም መወዳእታ ደቓይቕ ምዝዛም ዋዕላ ሕብረት ኣፍሪቃ ብወኪል ኤርትራ ዝተዋሃበ ምኽንያት ካብቲ ሕብረት ዛጊት ምላሽ ኣይተዋሃቦን ዘሎ። ኣህጉራዊ ናጻ ናይ ንግዲ ዞባ ኣፍሪቃ ባዶ ወይ ስማዊ ቀረጽ ኣቑሑ ከምኡውን ካብን ናብን ኣባል ሃገራት ናጻ ምንቅስቓስ ዜጋታት ዝፈቅድ እዩ። ንዜጋታቱ ብሓይሊ ብረት ዝገዝእ ዘሎ መንግስቲ ኤርትራ ናጻ ምንቅስቓስ ዜጋታቱ ናብ ካልኦት ሃገራት ኣፍሪቃ ሲትረፍ ኣብ ውሽጢ ሃገር እውን ናጽነት ምንቅስቓስ ዘይፈቅድ ብምዃኑ ነዚ ስምምዕ እዚ ክፍርመሉ ምጽባይ የዋህነት እዩ ክብሉ እቶም ዲፕሎማስያውያን ምንጭታት ትንታነታቶም ይህብሉ። ኣብ ኢትዮጵያ ቤንሻንጉል ጉሙዝ ብዝተኻየደ ግጭት ብውሕዱ 5 ሰባት ተቐቲሎም። ሽንህዋ ንበዓል ስልጣን ጸጥታን መውሓዝ ሰላምን እቲ ዞባ ብምጥቃስ ኣብ ዘርግሖ ሓበሬታ ኣብ ዝሓለፈ ቀዳመ ሰንበት ኣብ ከባቢ መተከል ኣብ ዝርከብ ዓዲ ብዝተኻየደ ግጭት ብዘይካቶም ዝሞቱ 5 ሰባት ካልኦት 11 እውን ከም ዝቆሰሉ ፍሊጡ። እዚ ግጭት ንሓደ ኣብቲ ዞባ ዝርከብ በዓል ስልጣን ንዝወረዶ መጉዳእቲ ሕነ ንምፍዳይ ብዝተላዕሉ ኣዝማዱ ከም ዝተጀመረ ተሓቢሩ። ነቲ ኩነታት ንምርግጋእን ተመሳሳሊ ፍጻሜ ከይድገምን ፈደራል ኣኽባር ጸጥታ ናብቲ ቦታ ተዋፊሩ ኣሎ። ቤንሻንጉል ጉሙዝን ከባቢውን ተደጋጋሚ ዓሌታዊ ግጭት ዝረኣየሉ እኳ እንተኾነ እዚ ናይ ዝሓለፈ ቀዳመ ሰንበት ፍጻሜ ግና ዓሌት ዘንቀሎ ኣይኮነን ክብል እቲ በዓል ስልጣን ጸጥታ ንሽንህዋ ብዝሃቦ ቃል ገሊጹ። ከም ዝዝከር ኣብ ዝሓለፈ ወርሒ ግንቦት ኣብቲ ከባቢ ብዝተልዓለ ዓሌታዊ ግጭት ብውሕዱ 31 ሰባት ክሞቱ እንከለዉ ብኣሽሓት ዝቝጸሩኻ ካብ ቤት ንብረቶም ተመዛቢሎም እዮም። መንግስቲ ኢትዮጵያ ነዚ ብዝለዓለ ናህሪ ተጓሂሩ ዘሎ ዓሌት ዝመንቀልዩ ግጭታት ንምእላይ ሰላም ዝበሃል ፍሉይ ሚኒስትሪ ከም ዘቆመ ይፍለጥ። ኣልሑቲ ናይ የመን ብስዑዲ ዝምራሕ ልፍንቲ ሃገራት ዓረብ ካብ የመን ጠቕሊሉ ክወፅእ መተሓሳሰብ ኣቕሪቦ። ኣልሑቲ ነዚ መተሓሳሰብ ዘቕርብ ዘሎ ድሕርቲ ሕቡራት ኢማራት ቁፅሪ ሰራዊታ ካብታ ብኩናት ሓድሕድን ብናይ ወክልና ኩናትን ተጨናኒቓ ዘላ የመን ከተጉድል ምዃና ድሕሪ ምሕባራ እዩ።
حبرات إمارات نزو وساني زتحلف زلا كاب بحيل برات سلتي بمغيار سلاموي نايزة ما دكتك أنبز وصدتو بينهو سقونتيو سموم كقلص زيد اللي يسمى زي حبرات إمارات أبزهب وحبريتا هاجروم سراويتا بخفيل كاب دوباو كفال ودب عدنن معرباوي قماق من كم سحبتا فليتهم نزل قتلو حلفي الحوتي محمد علي الحوتي بسوني شمون تحمل بزهب وحبريتا قبل عليا من كينات زكايت زلو لفنتي هاجرات عرب سراويتو تقليلو كوت ناي مجمريا كوسد زلو سقمتي كبل التحساسيبو بسعود زمرح لفنتي هاجرات عرب بيمن دبداب كابز جمر سباوي قلولاو تهاجر اب التحساسيبي درجه بصحيو كم زلو زفلتيو مس راديو إرنايكم زلكم زخبركم سمعتنا ازي سومناو ፍጻሜታትዩ ኣብ ናይ ዓቢ ፍጻሜታት ክልተ ኤርትራውያን ስደተኛታት ካብ ኢጣልያ ናብ ቤልጅየም ክሰግሩ ኣብ ዝፈተኑሉ ናብ ሓደ ናይ ኒውክለር ቀጽሪ ስለ ዝኣተዉ ኣብ ትሕቲ ቀይዲ ውዒሎም እቶም ስሞም ዘይተገልጸ ኤርትራውያን ካብ ኢጣልያ ተበጊሳ ናብ ቤልጅየም ተመራሕ ኣብ ዝነበረት ዓባይ ናይ ጽዕነት መኪና ተሓቢኦም ጉዕዞ ድሕሪ ምጅማሮም መራሕ መኪና ኣብ ደቡባዊ ምዕራብ ፈረንሳ ደው ምስ በለ ብኡንብኡ ማዕጾ ክኽፈተሎም ክሕኩሑ ጀሚሮም እንተኾነ እታ ናይ ጽዕነት መኪና ኣብ ሓደ ከቢድ ሓለዋ ዝግበረሉ ናይ ኒውክለር ትካል ኣቑሑት ከተራግፍ ደው ብምባላ ሰራዊት ፈረንሳ ኣኸቢቦም ነቶም ኤርትራውያን ኣብ ትሕቲ ቀይዲ ከም ዘእተውዎም ፍራንስ ብሉ ካብታ ከተማ ሓቢሩ እቶም 39 ሓምለ ዝተቐየዱ ኤርትራውያን ነቲ ሓደ ካብ ግዛት ፈረንሳ ክወፅእ ክብየነሉ እንከሎ ነቲ ትሕቲ ዕድመ ግና ኣብ ትሕቲ ኣለይቲ ኮይኑ ጉዳይ ከም ዝከታተል ተገይሩሎ ኣብ ተመሳሳሊ ዜና 5 ኤርትራውያን ካብ ኢትዮጵያ ብመንገዲ ሞያ ለቢሎም ናብ ኬንያ ክኣትዉ ኣብ ዝፈተኑሉ ፖሊስ ኬንያ ተታሒዞም مستوم 5 ኤርትራውያን ክልተ ትሕቲ ዕድመ ቆልዑ ከም ዝነበሩ ዝሓበረ ፖሊስ ኬንያ ብዘይሕጋዊ መንገዲ ዶብ ጥሒሶም ምእታዎም ኣብ ቅድሚ ሕጊ ክቐርቡ ክስ ክምስረተሎም ምዃኑ ሓቢሩ እዚ ድሕሪ ዕርቀ ሰላም ኢትዮጵያን ኤርትራን ብሓድሽ ማዕበል ጀመረ ስደት ኤርትራውያን መንእስያት ብፍላይ ኣብ ልዕሊ ትሕቲ ዕድመ ህጻናት ከቢድ ሓደጋ የስዕብ ከም ዘሎ ብተደጋጋሚ ክግለጽ ጸኒሑ ኢትዮጵያን ሕቡራት መንግስታት ኣሜሪካን ትርከበን ብርክት ዝበላ ሃገራት ምዕራብን ሓባራዊ ወተሃደራዊ ልምምድ ከካይዳ ምዃነን ተገሊጹ እቲ ካብ ዕለት 15 ሓምለ ጀሚሩ ክሳብ መወዳእታ ወርሒ ክካየድ ተመዲቡ ዘሎ ወተሃደራዊ ልምምድ ኣብ ምዕቃብ ሰላም ንዝዋፈር ዓቕሚ ሰራዊት ክብ ንምባል ዝዓለመ ምዃኑ ካብ ኤምባሲ ኣሜሪካ ኣብ ኢትዮጵያ ዝተዋህበ መግለጺ የመልክት ኣብዚ ሓባራዊ ወተሃደራዊ ልምምድ ከም ካናዳ፣ ፈረንሳ፣ ጀርመን፣ ኔዘርላንድስን ዝኣመሰላ ሃገራት ክሳተፍኡ ከለዋ ቤት ጽሕፈታት ውድብ ሕቡራት ሃገራት ሕብረት ኣፍሪቃን ቀይሕ መስቀልን ዝኣመሰሉ ኣህጉራውያን ትካላት እውን ኣብቲ ልምምድ ክሳተፉ እዮም ንወጻኢታቱ ብዝምልከት ሕቡራት መንግስታት ኣሜሪካ ናይ $6 ሚልዮን ባጀት ሰሊዓትሉ ከም ዘላ እቲ ቤት ጽሕፈት ኤምባሲ ብተወሳኺ የመልክት እዚ ወተሃደራዊ ጥራይ ዘይኮነ ምስኡ ዝኸይድ ሎጂስቲካዊ ምምሕዳር እውን ዘጠቓልል ታዕሊም ካብ ሃገራት ምብራቕ ኣፍሪቃ ኬንያ ሶማል ዩጋንዳን ሩዋንዳን እውን ክሳተፉ እየን ኢትዮጵያን ሕብረት ኣፍሪቃን ንኽልቲኦም ወገናት ሱዳን ኣብ ስምምዕ ዘብጽሐ እማመ ኣብ ዝተመደበሎም ግዜ ከም ዘቕርቡ ተገሊጹ ወኪል ሕብረት ኣፍሪቃ መሐመድ ሐሰን ላባት ንጋዜጠኛታት ኣብ ዝሃቦ መግለጺ እቲ እማመ ንረቡዕ 11 ሓምለ ንኽልቲኦም ወገናት ክውሃብ መደብ ወፂዎ እኳ እንተነበረ ብቴክኒካዊ ምኽንያት ኢሉ ዝገለጾ ንኻልእ መዓልቲ ተናዊሑ ከም ዘሎ ኣመልኪቱ ንሱ ብተወሳኺ ንዝያዳ ምርዳእ ምስ ኣብ ስልጣን ዘሎ ወተሃደራዊ ጉጅለ ክዛተ ምዃኑ ገሊጹ ሓይልን ናጽነትን ለውጥን ሱዳን እውን ኣብ ምትርጓም ተሰነድ ዝተፈጥረ ናይ ቃላት ምዝንባዕ ብዝምልከት ብዝያዳ ክዝተየሉ ከም ዝግባእ ኣዘኻኺሩ ب5 ሓምለ ክልቲኦም ወገናት ሱዳን ኣብ ምምቕራሕ ስልጣን ስምምዕ ምኽታሞም ዝዝከር እዩ ሬድዮ ኤረና ናጻ ድምፂ ኤርትራውያን